እዚ ቪድዮ ነተባዕት ዘለዎም ሰባት እዩ። ዓይኒ ዓሚቱ ናብ ዝኸባቢ ዝኸደ ሰብ ብህይወት ናይ ምምላስ ዕድሉ ዳርጋ ዜሮ እዩ። ካብቲ ንሕና ንነብረሉ ዘመናዊ ዓለም ተነፂሎም ኣብ ውሽጢ ጫካ ኣማዞን ዝነብሩ ዓሌት ብዛዕባኦም ክንሓስብ ከለና ብቐጥታ ናብ ኣእምሮና ዝመጽእ ምስሊ ጭካነ፣ ኩናት፣ ስጋ ሰብ ከም ዝበልዑ ምዃኖም እዩ። እዞም ዓሌት ስጋ እቲ ዝፈትውዎ ሰብ ዝበልዑ ስለ ዝጠመዩ ዘይኮነስ ካብኡ ዝገደደ ዘገርም እምነት ስለ ዘለዎም እዩ። እቲ ንዓና ዘስካሕካሕ ጭካነ ዝመስለና ተግባር ንዓዓቶም ግን ናይ መወዳእታ ዝለዓለ መግለፂ ፍቕሪ እዩ። ኣብ 21 ክፍለ ዘመን ዓለምና ብሳተላይትን ቴክኖሎጅን ኣብ ዝተሓንበበትሉ ዘመን ኣብ ጫካታት ኣማዞን ህይወት ብኻልእ ሕጊ እያ ትምራሕ። ኣብዚ ቦታ ሞት መወዳእታ ናይ ህይወት ኣይኮነን። ንሕና ንፈትዎም ሰባት ክሞቱና ከለዉ ኣብ ትሕቲ መሬትና ኩዒትና ንቐብሮም። ይኹን እምበር እዚ ተግባር በዞም ዓሌታት በፍጹም ቅቡል ኣይኮነን። ንሶም እቲ ዝፈትውዎ ሰብ ኣብ ትሕቲ መሬት ምቕባር ማለት ንሓሰኻታት መሬት ንኸበልዕዎ ምግዳፍ ማለት እዩ። እዚ ኸኣ ከም ዓብዪ ክሕደትን ጭካነን እዮም ዝቖፅርዎ። ስለዚ እዞም ህዝቢ ሓደ ዝፈትውዎ ሰብ እንተመይቱ ርእሱ ዳ እንታይ እዮም ዝገብርዎ ዝብል ሕቶ መልዓሉ ኣይተርፍን እዩ። ፈለማ ናብዚ ስግንትር ዝኾነ ባህሊ ቅድሚ ምኻንና ታሪካዊ ድሕረ ባይታ ናይዞም ህዝቢ ንርአዮ። ማህደር ታሪክ ግንጸል ከሎ ታሪክ ኣማዞናውያን ኣዝዩ መሕዘንን ብደም ዝተጻሕፈ ታሪክ እዩ። ቅድሚ 500 ዓመት ኣውሮጳውያን ናብ ኣማዞን እግሮም ቅድሚ ምርጋጾም ኣማዞን ጸሊም ሓደገኛ ቦታ ኣይነበረን። እኳ ደኣስ ብሚልዮን ዝቁጸሩ ሰባት ዝነብሩሉ ብኣማኢት ኣሽሓት ዝቁጸሩ ዝተፈላለዩ ቋንቋታት ዝዛረቡ ዓሌታት ብሰላም ተኸባቢሮም ዝነብሩሉ ምድራዊ ገነት እዩ ነይሩ። ነዞም ህዝቢ እቲ ደን መድሓኒቶም፣ እቶም ሩባታት ድማ መንገዶም፣ እቶም ኣግራብ ድማ መዕቆቢኦም ወይ ድማ መንበሪ ገዝኦም እዮም ነይሮም። ይኹን እምበር ኣብ 16 ክፍለ ዘመን ነዚ ሰላማዊ ዓለም ካብ ኣውሮጳ ዝተበገሳ ዓበይቲ ናይ ዕንጨይቲ መራኽብ ናብ ገምገም ባሕሪ እዶ ኣሜሪካውያን ተጸግዓ። ካብተን መራኽብ ዝወረዱ ኣውሮጳውያን ብረት ዝለበሱም ኣብ ኢዶም ድማ እሳት ዝተፍእ ኣጽዋር ዝተዓጠቑ እዮም ነይሮም። ብፍላይ ፖርቹጋላውያንን ስፔናውያንን መሬት ኣማዞን ንምምዛዕ ወርቂ ንምዝራፍ ክመጹ ከለዉ ንሕሉፍ ታሪክ እቲ ጫካ ንዘለኣለም ዝቕይርን ምስቶም ደቀባት ድማ ኩናት ጀመሩ። እቶም ደቀባት ካብ ዕንጨይቲ ዝሰርሕዎን ኩናትን ዋልታ ሒዞም ነቶም ዘመናዊ ኣጽዋር ዝተዓጠቑ ኣውሮጳውያን ተቓለስዎም። ይኹን እምበር ብዙሓት ኣማዞናውያን ብጭካነ ተቐቲሎም ካልኦም ድማ ከም ባሮት ተወሲዶም እዮም። ኣብ ልዕሊ እዚ ኣውሮጳውያን ከም ሰዓል ንፍዮ ዝበሉ ተላዋዕቲ ሕማም ሒዞም ናብ ኣማዞን ስለ ዝመጹ እቶም ደቀባት ነቶም ሕማማት ዝከላኸል ተፈጥራዊ ዓቕሚ ስለ ዘይነበሮም እቲ ለበዳ ከም ሃልሃል ተሓዊ ኣብ ውሽጢ እቲ ጫካ ተዘርግሐ። ብርክት ዝበላ ቁሸታት ዓበይቲ ዓድታት ብዘይ ድምፂ ጥይት ብሓደ ግዜ ጸረው በላ። ናብ ካልእ ምዕራፍ ታሪክ ክንመጽእ ከለና ኣብ መወዳእታ 19 ክፍለ ዘመን ኣውሮጳውያን መኪና መሃዙ። እቲ ዝሕዝን ንጎማ መስርሒ ዝጠቅም ተፈጥራዊ ጎማ ኣብ ኣማዞን ብበዝሒ ይበቁል ስነ ዝነበረ ዓለም ብምልእታ ናብ ኣማዞን ዓይና ምስ ተኸለት ብኣንጻሩ ንኣማዞናውያን ካልእ ከቢድ ምዕራፍ ተኸፈተሎም። ዓበይቲ ኩባንያታት ጎማ ናብቲ ጫካ ብምእታው ነቶም ደቀባት ኣማዞናውያን ብሰንሰለት እናኣሰሩ ካብቶም ኣግራብ ጎማ ክእክቡ ኣገደድዎም። ኣብቲ እዋን ዝነበረ ሓደ መራሒ ጎሳ ነቲ ኩነታት ከምዚሉ ገሊጽዎ እዩ። ክንደይ ሊትሮ ጎማ ከም ዝኣከብና ይመዘን ነበረ። እቲ ዓቐን እንተጎዲሉ እቶም ተቆጻጸርቲ እቶም ህፃናት ደቅና ይቐትልዎም፣ ነዴታትና ድማ ብጭካነ ይገርፍዎን ነበሩ። ንሕና ካባሮት ንታሕቲ ገዚኦምና ክብል ነቲ መስካሕካሒ ኣብቲ ሽዑ ግዜ ዝነበረ ነገር ግልጽ ገይሩ ገሊጽዎ እዩ። እቲ ዘመን ዘመነ ጎማ ተባሂሉ ዝጽዋዕ እንትኸውን ነዚ ስዒቡ ኣብቲ ዘመን ልዕሊ 100,000 ደቀባት ኣማዞናውያን ብሰንኪ ስቃይ ዓጸቦ ጅምላዊ ቅትለት ህይወቶም ሰኣኑ። ነዚ ስዒቡ ኣማዞን እንደገና ብንምዓትን ደምን ተሓጸበ። እዚ ታሪክ ነቶም ሎሚ ዘለዉ ደቀባት ኣማዞናውያን በሰላ ስለ ዝገደፈሎም ምስቲ ዘመናዊ ሰብ ክሕወሱ ፍቃደኛ ኣይኮኑን። ምክንያቱ እቲ ንዓሽሓት ዓመታት ዝሓለፈ ታሪክ ኣቦታቶም ዝመሃሮም ዓብዪ ትምህርቲ ኣሎ። ንሱ ድማ ምስ ዘመናዊ ሰብ ዝግበር ርክብ ሞትን ዕንወትን ጥራሕ እዩ ዘምጽእ። ስለዚ እቲ ጫካ ንዓኣቶም መሕቢኦም ጥራሕ ዘይኮነስ ነፃነቶም ክብረቶም ዘውሕስሉ እንኮ ናይ ድሕንነት ቦታ እዩ። ቅድሚ 10ታት ዓመታት ብዙሓት ተመራመርቲ ስነ ፍልጠት ናብቶም ዓሌት ክጽጉዑ ከለዉ ሓደ ነገር ኣደንጸዎም። ኣብቲ ዝነብሩሉ ጎጆታት ዝኾነ ናይ መቃብር ምልክት ክረኽቡ ኣይከኣሉን። እቶም ምዉታት ኣበይ ኣለዉ ኢሎም ብውሽጦም ክሓስቡ ጀመሩ። ድሕሪ ብዙሕ ላዕልን ታሕትን እቶም ተመራመርቲ ዝረኽብዎ መልሲ ንዓለም ዘስንብድ ነይሩ። እቶም ምዉታት ኣብ መሬት ኣይተቐበረን። እኳ ደኣስ
ኣብ ውሽጢ ኣካላት ፈቶምቶም ሰባት ተዓቂቦም ረኸብዎም። ስለዚ ናብቲ ዝጸልመተ ደን ኣማዞን ከድና እዞም ህዝቢ ስጋ ሰብ ናይ ምብላዕ ቅዱስ ስነ ስርዓት ዝብልዎ ከመይ እዮም ዝፍጽምዎ? ቅድሚ ናብቲ ዘስካሕካዕ ስነ ስርዓት ምእታውና ነዞም ህዝቢ እዚኦም ክንፈልጦም ይግባእ። እዞም ዓሌታት እዚኦም መብዛሕትኦም ብዋሪ ወይ ደሞ ያኖማሚ ተባሂሎም ዝጽውዑ እንትኾኑ ነፍስ ወከፍ እንስሳ ወይ ድማ ሰብ ከም መንፈስ እዮም ዝርእይዎ። ኣብቲ ሕብረተሰብ ዓብይ ንእሽተይ ዝበሃል ነገር የለን፣ ኩሉ ሰብ ማዕረ እዩ። ሃብቲ ማለት ንብረት ምእካብ፣ ምምሃር ወይ ድማ ካልእ ቁሳዊ ነገራት ምእካብ ኣይኮነን። እቲ ብሓባር ትሰርሑን ብሓባር ብፍቕሪ ትነብሩ ህይወት እዩ። እዚ ዓይነት ጽኑዕ ጥምረት ዘለዎ ሕብረተሰብ ድማ ንሞት ብፍሉይ ክሪኦ ምኽንያት ክህልዎ ግድን እዩ። ንዓና ሞት ማለት ፍጻሜ እዩ። ንዓኣቶም ድማ ሞት ማለት ካብ ሓደ መልክዕ ናብ ካልእ መልክዕ ናይ ምስግጋር መስርሕ እዩ። ሓደ ሰብ ካብቶም ዓሌት ክመውት ከሎ መንፈሱ ካብ ሰብኣዊ ኣካላቱ ወፅያ ኣብ ጫቃ ከም ትንከራተት እዮም ዝኣምኑ። እቲ መንፈስ ሰላም ክረክብ እንተደኣ ኮይኑ እቲ ዝተረፈ ስጋዊ ኣካሉ ብግቡእ ክዕቀብ ኣለዎ። ኣብ መሬት እንተቐቢሮሞ እቲ መንፈስ ምስቲ መሬት ተኣሳሲሩ ይሳቐ እዩ ኢሎም ስለ ዝኣምኑ እቲ ንዓና ዘስካሕካሕና ስርዓተ ቀብሪ ክምስርቱ ምኽንያት ኮይኑዎም እዩ። ኣብዚ ማሕበረሰብ ሞት ናይ ብሕቲ ሓዘን ኣይኮነን፣ ናይ መላእ ዓዲ ህውከትን ጭንቀትን እምበር። ሓደ ሰብ ክመውት ከሎ ናይቲ ሬስኡ ንበይኑ ኣይሓድግዎን። እቶም ንሱ ብሂወት ከለዉ ዝፈትዎ ዝነበሩ ሰባት፣ ኣብቲ ከባቢ ዝነብሩ ኣዴታት፣ ኣቦታት፣ ኣዴታት፣ ኣዝማዱ ኣብ ዙርያ እቲ ሬሳ ይእከቡ እሞ እቲ ስነ ስርዓት ሓዘን ይጅመር። እቲ ሓዘን ንሰዓታት ጥራሕ ዝጸንሕ ኣይኮነን፣ ንመዓልትታት ወይ ድማ ንዓመታት ብዓውታ ስም እቲ ዝሞተ ሰብ እናተጸውዐ እናበኸዩ ክቕጽልዎ ይኽእሉ እዮም። ድሕሪዚ እቲ ሬሳ ብጥንቃቐ ይሕጸብ። እቲ ሓዘን ንሰዓታት ጥራሕ ዝጸንሕ ኣይኮነን፣ ንመዓልትታት ዝቕጽል እዩ። እቶም ፈተውቱ ብዓውታ ስም እቲ ዝሞተ ሰብ እናጸውዑ እናበኸዩ እናሓዘኑ እዮም ዝቕንዩ። ድሕሪዚ እቲ ሬሳ ብጥንቃቐ ይሕጸብ። እቶም ቀረባ ቤተሰብ ብፍሉይ ካብ ኣግራብ ዝተሰርሐ ቅብኣት ይለኽይዎ። እቲ ቅብኣት ነቲ ሬሳ ጽቡቕ ጨና ክህቦን ካብ ሓሰኻታት ዝከላኸለሉ እዩ። ኣብዚ ስነ ስርዓት ሓደ ዓብይ ዘይጠሓስ ሕጊ ኣሎ። እቶም ስጋ ዝበልዑ ሰባት እቶም ንዕኡ ብሂወት ከሎ ብጣዕሚ ዝቐርብዎ ሰባት ጥራሕ እዮም። ሓደ ጓና ሰብ ወይ ድማ ጸላኢ ነቲ ስጋ ክተንክፎ ኣይፍቀደሉን። እዚ ናይ ውሽጢ ስድራ ቤት ቅዱስ ሚስጥር እዩ። ፈለማ ዝግበር ስነ ስርዓት ምቅጻል ሬሳ እዩ። ኣብ ማእከል እቲ ዓዲ ሓደ ሬሳ ዝቃጸለሉ ቦታ ኣሎ እዩ። ስለዚ እቲ ዝሞተ ሰብ ኣብቲ ቦታ ኣጋዲሞም ኣብ ልዕሊኡ ኣእዋም ኣንቢሮም ብሓዊ ይቃጽልዎ። ኣብዚ እዋን እዚ እቲ ሓዘን ናብ ዝለዓለ ጠርዙ ይበጽሕ። እቶም ነቲ ሬሳ ዝኸበቡ ሰባት ንነፍሶም እናሃሮሙ ይበኽዩ። እቲ ሓዊ ነቲ ሬሳ ከቃጽሎ ከሎ ንሳቶም ድማ ነቲ ትኪ እናተዓዘቡ ምስቲ መንፈስ ከም ዝዛረቡ እዮም ዝቆጽርዎ። እቲ ሓዊ ንሰዓታት ይነድድ። እቲ ስጋ፣ እቲ ጭዋዳታት፣ እቲ ኣካላት ብምሉእ እቲ ሰብ ብሓዊ ስለ ዝነድድ ናብ ሓሙኽሽቲ ይቕየር። እቲ ሓዊ ምስ ጠፍአ እቲ ዝተርፍ ጻዕዳ ሓሙኽሽትን እቲ ዝተረፈ ዓጽሚ ብጥንቃቐ ካብቲ ረመጽ ይእለ። ሓንቲ ብዕድመ ዝደፍአት ናይቲ ዓደደ ነቲ ዓጽሚ ኣብ ልዕሊ ጸፊሕ እምኒ ትገብሮ እሞ ብኻሊእ እምኒ ጌራ ትወቕጦ። እዚ መስርሕ እዚ ሰዓታት እዩ ዝወስድ። እዚ ዝግበረሉ ቀንዲ ዕላማ እቲ ዓጽሚ ናብ ሕሩጭ ንምቕያር እዩ። እቲ ዝተጣሓነ ሕሩጭ መንፈስን ጉልበትን ናይቲ ዝሞተ ሰብ ከም ዝሓዘ ስለ ዝእመን እቲ ሕሩጭ ብፍሉይ ካብ ሓመድ ዝተሰርሐ ዕትሮ የቐምጥዎ። ብምቕጻል ብቆጽልታት ሸፊኖም ኣብ ልዕሊ እቲ ጎጆ ንኣዋርሕ ወይ ድማ ንዓመታት ክጸንሕ ይገብርዎ። ድሕሪ ግዜ እቲ ናይ መወዳእታ ስንብት ዝግበረሉ መዓልቲ ይበጽሕ። እታ መዓልቲ እዚኣ እቲ ሓሙኽሽቲ ዝብልዓሉ ህሞት እዩ። ኩሎም ኣባላት እቲ ዓሌትን ደቂ ጎረባብቲ ዓድታት ዝኾኑ ሰባት ኣብቲ ጽምብል ይዕደሙ። ፈለማ በናና ተመቲሩ ምስ በሰለ ብጫ ሕብሪ ዘለዎ መስተ ይዳሎ። ብምቕጻል እቲ ምስጢራዊ ዕትሮ ካብ ናሕሲ ወሪዱ ናብቲ ናይ በናና መስተ ይሕወስ። ድሕሪዚ እቲ ምግቢ ድልው ይኸውን። ኣብዚ ሓደ ነገር ኣሎ። ንሳቶም ነቲ ምግቢ ዝሰርሕዎ እሜቶም ንምዕንካል ኣይኮነን። እቲ ምግቢ ንዓኣቶም ከም ዝተባረኸ ቅዱስ ቁርባን ገይሮም እዮም ዝቆጽርዎ። እቲ ዝተዳለወ መስተ ኣብ ንእሽተይ ቢያቲ ተገይሩ ንሰባት ክዕደል ከሎ ኩሎም ኣባላት ስድራ ቤት ሒዙ እቲ ዝበለጸን ዝበዝሐ ክፋል ነቲ ናይ ቀረባ ስድራ ይዕደል። ሓደ ቦ ነቲ ናይ ወዱ ሓሙኽሽቲ ዝሓዘ መስተ ክሰትዮ ከሎ እንታይ ይስምዖ ይኸውን? ንዓና እዚ ክንሓስቦ ከለና ኣዝዩ ዘስካሕክሕ እዩ። ንዓኣቶም ግን ብኣንጻሩ እዩ። እቲ መስተ ኣብ ዝሰትይሉ ህሞት እቲ ዝፈትውዎ ውሉዶም ወይ ድማ ናይ ቀረባ ዘመዶም ናብ ውሽጢ ኣካላቶም ከም ዝምለስ እዮም ዝኣምኑ። መንፈስካ ኣብ ውሽጢ ኣሎ፣ ሳምባኻ ሳምባ እዩ፣ ልበይ ልብኻ እዩ እናበሉ
ናቲ መስተ እናሰተዩ ይበኽዩ ናይ መወዳእታ ናይ ስንብት ደርፍታት ከዓ ይደርፉ። እዚ ተግባር እዚ ንዓኣቶም ፍጹም ሰላም ዝህቦም ነገር እዩ። እቶም ተመራመርቲ ስነ ፍልጠት ነዚ ልምዲ ክመርምርዎ ከለዉ ዘገርም ነገር ኮይኑዎም እዩ። እዞም ዓሌታት እዚኦም ሓደ ሰብ እንተተቐቢሩ መንፈሱ ኣብቲ መቓብር ተኣሲሩ ከም ዝተርፍን ከም ዝሳቐን እዮም ዝኣምኑ። ንኹን እምበር እዞም ዓሌት ስጉኡ ብምብላዕ ነቲ ሓሰን ብኣወንታዊ መንገዲ ካብኦም ይኣልይዎ። እቲ ዝሞተ ሰብ ኣይጠፍአን፣ ኣብ ውሽጢ ደቁን ፈተውቱን ህይወቱ ይቐጽል ኣሎ። እዚ ከዓ ነቲ ናይ ምፍልላይ ስቓይ ንምሕዋይ ዝጥቀምሉ ፍሉይ ስነ-ኣእምሮዊ መንገዲ እዩ። ኣብዚ ሕጂ እዋን እዚ ልምዲ ብሰንኪ ናይ ደገ ጽልዋታት፣ ሃይማኖታዊ ሕግታት፣ ሕገ መንግስትን እናጠፍአ እዩ። መብዛሕትኦም ዓሌታት ኣማዞን ሕጂ ንምውታቶም ኣብ መሬት ክቐብሩ እናተገደዱ እዮም። ነቶም ክሳብ ሎሚ ዘለዉ ዓበይቲ ዓዲ ግን እዚ ሓድሽ ልምዲ እዚ ልብና ነፍስናን ዝሰብር እዩ። ንሕና እቶም ንፈትዎም ሰባት ኣብዚ ዝሑል ጸልማት መሬት ክንሓድጎም ከለና ክድዓትዩ ዝስምዐና ክብሉ ብመረረ ክዛረቡ ይስምዑ እዮም። ስለዚ ሕጂ ናብቲ መእተዊ ዘልዕልናዮ ሓሳብ ክንመለስ ከለና ብሓቂ እዞም ሰባት እዚኦም ጨካናት ድዮም ወይስ ካብ መጠን ንላዕሊ ኣፍቀርቲ? ንዓና ዘስካሕክሕን ዘይሕጋውን ዝመስለና ነገራት ባህልን ፍጹም ቅዱስ ስነ ምግባራዊ ክኸውን ይኽእል እዩ። እዚ ዛንታ እዚ ሰብኣዊ ፍጡር ንሞትን ሓዘንን ንምስጋር ክሳብ ክንደይ ዝተፈላለዩ መንገድታት ከም ዝጥቀም ዘርእየልና ዓብዪ መግለፂ እዩ። ኣብ ኣማዞን ከም በዓል ዋዮ ዝበሉ ዓሌታት ታሪካዊ ስነ ስርዓት ሓዘን ኣለዎም እዩ። ካብቲ ዓሌት ሓደ ሰብ ምስ ዝመውት ሬሱ ኣብ መሬት ቀቢሮም ሓመድ ክበልዑ ተገይሮም ከም ጭካነ እዩ ዝቑፀር። እቲ ዝፈትዎ ሰብ ብኸመይ ኣብቲ ዝሑል ጸሊምን ሓሰኻ ዝመልኦ መሬት ንገድፎ ኢሎም ናይቲ ሬሳ ዓጽምን ስጋን ምስ ማዓር ወይ ድማ በናና ሓዊቶም ተኣኪቦም እዮም ዝበልዕዎ። እዚ ንዓና ናይ ዝሞተ ኣባል ስድራኻ ስጋ ምብላዕ ዘስካሕክሕ ተግባር ክመስለና ይኽእል እዩ። ንዓቶም ግን እቲ ንሕና ንገብሮ ምቕባል እዩ ኣዝዩ ዝኸብዶምን ዘስካሕክሖምን። ደቀባት ኣማዞናውያን ንሞት ከም መወዳእታ ህይወት ኣይርእይዎን እዮም። ንሳቶም መንፈስ እቲ ዝሞተ ሰብ ኣብቲ ስጉኡ ከም ዝጸንሕ እዮም ዝኣምኑ። ስለዚ ነቲ ስጉኡ ብምብላዕ እቲ መንፈስ ኣብ ውሽጢ ኣካላቶም እቶም ብህይወት ዘለዉ ፈተውቱ ሰላም ረኺቡ ከም ዝነብር እዮም ዝኣምኑ። ስለዚ ነቲ ስጉኡ ብምብላዕ እቲ መንፈስ ኣብ ውሽጢ ኣካላት እቶም ብህይወት ዘለዉ ፈተውቱ ሰላም ረኺቡ ከም ዝነብር ዝኣምኑ። ንሕና ኣብ ዘመናዊ ዓለም ንፈትወ ሰብ መሬት ኩዒትና ክንቀብሮ ከለና መግረፂ ፍቕርና እዩ። ንዓኣቶም ግን ሬሳ ፈታዊኻ ኣብ መሬት ኩዒትካ ምግባር ምርሳዕን ካባኻ ምርሓቅ ገይሮም እዮም ዝቆጥርዎ። እቲ ዝለዓለ ናይ ፍቕሪ መግለፂ ንስጋ እቲ ዝፈትዎ ሰብ ኣብ ውሽጢ ኣካላቶም ብምሓዝ ንዘለኣለም ምስኦም ከም ዝነብር ምርግጋጽ እዩ። እቲ ምብላዕ ስጋ ብውልቀ ሰባት ዝግበር ኣይኮነን፣ ሙሉእ እቲ ማሕበረሰብ ተኣኪቡ ብሓባር ዝሳተፎ ሃይማኖታዊ ስርዓት እዩ። እዚ ድማ እቲ ብሰንኪ ሞት ዝፈረሰ ማሕበራዊ ምትእስሳር እንደገና ንምሕዳስን ሓድነት ንምድልዳልን ይሕግዞም እዩ። ኣብ መወዳእታ ደቀባት ኣማዞን ስጋ ሰብ ዝበልዑ ጨካናት ኣራዊት ኣይኮኑን። ንሳቶም እቲ ሰንቦ ዓለምና ዝኾነ ዓብዪ ዱር ኣማዞን ንኣሽሓት ዓመታት ብጥበብን ብኽብርን ዓቂቦም ዘለዉ ሓቀኛታት ሓለውቲ ተፈጥሮ እዮም። እቲ ዝገብርዎ ስጋ ሰብ ምብላዕ ካብ ፍቕርን ሓዘንን ዝነቐለ እምበር ካብ ጭካነ ኣይኮነን። ሎሚ ዘመናዊ ዓለምና ብሰንኪ ስስዐ ዘይሕጋዊ ምቑራጽ ዕንፀይቲ፣ ዕደና ወርቂ ነቲ መረበቶም ዝኾነ ድር ይዕንብሎም ኣለዉ። ነዞም ደቀባት ምድሓን ማለት ነቲ ተፈጥራዊ ሚዛን ዓለምና ምድሓን ማለት እዩ። እዞም ውፃእ መዓት ዝኾነ ህዝቢ መብዛሕትኡ ህዝቢ ዓለም ሓደ ዓይነት ቋንቋን ባህልን ዘለዎም ሓደ ብሄር እዩ ዝመስሎ። ይኹን እምበር እዚ ጌጋ ረድኢት እዩ። ኣማዞን ንትሽዓተ ሃገራት ደቡብ ኣሜሪካ ዘዳውብ ኣዝዩ ሰፊሕ ስለ ዝኾነ እቶም ህዝብታት ብተመሳሳሊ ዝተፈላለዩ ዓሌት እዮም። ጠቕላላ በዚ ህዝቢ ኣማዞናውያን ከባቢ 1.5 ሚልዮን ዝግመት እንትኸውን ልዕሊ 400 ናይ ባዕሎም ባህልን ቋንቋን ዘለዎም ዓሌታት ዝተመቓቐሉ እዮም። ኣብ ውሽጢ እቲ ረግረግ ጽዑቕ ዱርን ምስ ዘመናዊ ዓለም ፈጺሞም ርክብ ዘይብሎም ካብ 100 እስካብ 150 ዝኾኑ ዓሌታት ኣለዉ። እዞም ዓሌታት ብኣሽሓት ዝቑጸሩ ሰባት ዝሓዙ እዮም። ካብ ዘመናዊ ቴክኖሎጂን ሰባት ተሓቢኦም ኣብቲ ጽዑቕ ዝኾነ ጫካ እዮም ዝነብሩ። ኣብዚ ሓደ ሕቶ ይለዓል እዩ። ስለምንታይ እዮም እዞም ሰባት ምስ ዘመናውያን ሰባት ዘይሕወሱ? ንምንታይ እዮም ኣብ ዱር ክነብሩ ዝመርጹ? እዚ ከምቲ ኣብ ላዕሊ ዝገለጽክዎ እቲ ምርጫ ድንቁርና ዘይኮነስ ንህልውና ተባሂሉ ዝተገበረ ስትራቴጂካዊ ምርጫ እዩ። እዞም ካብ ዓለም ተነፂሎም ዝነብሩ ደቀባት ምስቶም ኣብ ዘመናዊ ዓለም ዘለዉ ሕማማት ኣይተላመዱን። ንሕና ከም ንውር ንወስዶም ከም በዓል ሰዓል ዝበሉ ሕማማት ንዓኣቶም ኣዝዮም ሃሰይቲ እዮም። ምክንያቱ ንሶም ተፈጥራዊ መከላኸሊ ዓቕሚ ስለ ዘይብሎም ሙሉእ ንሙሉእ ይቐትልዎም እዮም። ምስ ዘመናዊ ሰብ ርክብ ምግባር ማለት ንዓኣቶም ሞት ማለት እዩ። ስለዚ እዞም ህዝቢ ምስ ዘመናዊ ሰብ ዝገብርዎ ርክብ ኩሉ ግዜ ሞት፣ ዕንወት፣ ውርደት ጥራሕ እዩ የምፅኢሎም።
ስለዚ ዘመናዊ ሰብ ከም ፈታዊ ዘይኮነስ ከም ቀታልን ገፍዓን ገይሮም እዮም ዝርእይዎ። በተወሳኺ ኣብ ዱር ኣማዞን ብነፃነት ክሓርሱ ክሃድኑ ምስ ተፈጥሮ ተስማዕሚዖም ክነብሩ እዮም ዝመርፁ። ይኹን እምበር እዞም ህዝቢ ብስምዕ ባለ ናብ ከተማታት ምስ ወፁ ዝረኸብዎ ረብሓ የለን። ከም ድኻታትን ንዕቋትን ሰባት ኣብ ወሰን ከተማታት ክነብሩ እዮም ተፈሪድዎም። ስለዚ እቲ ዱር ዝሃቦም ክብረትን ነፃነትን ኣብሊፆም እዮም ዝብህግዎ። ክቡራት ተዓዘብትና ንታሪክ ደቀባት ኣማዞን ብፍርሕን ፅውፅዋይን ዘይኮነስ ብፍቕርን ሓቀኛ ስነ ፍልጠታዊ ርድኢት ክንርኢ ይግባእ። ንስኻትኩም ከ ብዛዕባ እዚ እንታይ ትሓስቦ? እቲ ዝበለፀ መቓብር ናይ ሓደ ትፈትዎ ሰብ ኣብቲ ዝሑል ትሕቲ መሬት ድዩስ ወይስ ኣብ ውሽጢ ኣካላትኩም? ዘለኩም ርእቶ ኣብ ታሕቲ ጻሓፉልና። ነዚ ቪድዮ ተፈቲኹሞ ሼር ምግባር ኣይትረስዑ። ኣብ ዝቕፅል ብኻሊእ ቪድዮ እስካብ ንራኸብ ሰላም ኩኑለይ።